ሰላም ሰላም፣ ስመይ ገነት መሃረና ይበሃል። ኣብ ዓዲ እንግሊዝ ይነብር። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ዓንቀጽ 49፣ ርእሰ ኣብያተ ፍርዲ። ንኡስ ዓንቀጽ 1፣ ርእሰ ኣብያተ ፍርዲ እቲ ዝለዓለ ይግባይ ዝበሃሎ ቤት ፍርዲ ይኸውን፣ ብኣቦ ወንበሩ ድማ ይምራሕ። ንኡስ ዓንቀጽ 2፣ ርእሰ ኣብያተ ፍርዲ ሀ ነዚ ቅዋም እዚ ናይ ምትርጓምን ብዛዕባ ቅዋምነት ናይቶም ብመንግስቲ ዝወጹ ሕግታት ወይ ዝውሰዱ ስጉምታት ናይ ምውሳንን በይናዊ ስልጣን ይህልዎ። ለ ብመሰረት ናይዚ ቅዋም እዚ ዓንቀጽ 41 ንኡስ ዓንቀጽ 6 ሀን ለን ፕሬዝደንት ካብ ስልጣን ወሪዱ ምስ ዝኽሰስ ናይ ምፍራዱ በይናዊ ስልጣን ይህልዎ። ሐ ካብ ታሕታይ ኣብያተ ፍርዲ ንዝመጽእ ይግባያት ይሰምዕን ይዳንን። ንኡስ ዓንቀጽ 3፣ ርእሰ ኣብያተ ፍርዲ ውሽጣዊ ኣወዳድብኡን ኣሰራርሕኡን ይውስን። ንኡስ ዓንቀጽ 4፣ ዕድመ ኣገልግሎትን ብዝሕን ደያኑ ርእሰ ኣብያተ ፍርዲ ብሕጊ ይውስን። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።